ነገራት ክመሓየሹ እንተኾይኖም፣ ግድን ክቕየሩ ኣለዎም። ቢርጋለም ፍስሃ። እዚ ኣርእስቲ ናይዚ ትሕዝቶ ኮይኑ ዘሎ ሓሳብ፣ ብዓውዲ ተግባራዊ ምርምር ፊዚክስ ብፍሉይ ናይ መጀመርያ ፕሮፌሰርነት ማዕርግ ዝረኸበ ጀርመናዊ ተመራማሪ፣ ናይ ጎጣይ ማለት ሓጫጪ ኣዘራርባ ክኢላ፣ ጸሓፊ ጆርጅ ክሪስቶፍ ሊችተንበርግ ካብ ዝበሎም ተባሂሎም ካብ ዝተሰነዱ ተጠቀስቲ ሓሳባት ዝተወስደ እዩ። ጆርጅ ክሪስቶፍ፣ "ንሕና ምስ ተቐየርና ነገራት ክመሓየሹ እዮም ኢለ ክሓስብ ኣይደልን። እቲ ክብሎ ዝደሊ ነገራት ክመሓየሹ እንተኾይኖም ግድን ክቕየሩ ኣለዎም" ዝብል መረዳእታ ነይርዎ። እቲ ሕልሚ ኣለኒ ብዝብል ጭርሖኡ ልሉይ ስም ዘለዎ፣ ኣብ 60ታት ኣብ ኣሜሪካ ደሚቑ ዝተራእየ ጸላዊ መራሒ ዘይጎነጻዊ ናይ ለውጢ ምንቅስቓስን ተቓውሞታትን ዝነበረ ተሸላሚ ኖበል ሰላም 1964 ዝኾነ ኣፍሪቃዊ ኣሜሪካዊ መራሒ ሃይማኖትን ተቓላሲ ሰብኣዊ መሰልን ማርቲን ሉተር ኪንግ ጁኒየር ኣብ ዝኾነ ቦታ ዝህሉ ዘይፍትሓውነት፣ ሓደጋ ወይ ከኣ ስግኣት ናይ ኣብ ኩሉ ቦታ ዘሎ ፍትሒ እዩ። ምኽንያቱ ሰባት ክንሃድመሉ ኣብ ዘይንኽእል ናይ ሓባር መርበብ ስለ እንነብር። ኣብ ሓደ ፈትሊ ዝተኣስረ መጻውን ስለ ዘለና። እቲ ብቐጥታ ኣብ ሓደ ዝወረደ ብተዘዋዋሪ ንኹሉ ይጸሉ እዩ ብምባል ስእነት ፍትሒ ውልቀ ሰብ ጉዳይ ህዝቢ ዓለም ሙሉእ ምዃኑ ገሊጹ ነይሩ። ኣብ መጀመርያ 17 ክፍለ ዘመን መራሕን ፍላስፋን ዝነበረ ንእንግሊዝ ጠቕላላ ዓቃቢ ሕግን ቻንስለርን ኮይኑ ዘገልገለ፣ ከምኡ እውን ኣብ ኣገባብ ሳይንሳዊ ሰውራ ጸላዊ ሰብ ኮይኑ ዝቐጸለ ዝኣመሰሉ መግለጺታት ንስሙ ዝዕጅብዎ እንግሊዛዊ ፍራንሲስ ቤከን እውን፣ "ፍትሒ እንተ ደኣ ዘይሓሊናያ፣ ንሳ እውን ኣይትሕልወናን እያ" በሃላይ ነይሩ። እቲ ኣብ ጎነጻውን ደማውን ቃልሲ ተጸንቢሩ ንእስነቱ ኣብ ገድሊ ዘሕለፈ እሞ፣ እቲ ሃገር ኮይና ክርእያ ሃረር ዝበላ ኤርትራ፣ ካብ ጽባሕ ምዝዛም እቲ ቃልሲ ጀሚራ ክንዲ ዕድሚኣ ንዝኣክል 32 ዓመታት ኣብ ማዕሙቕ ማሕዩራ ዘስፈረቶ ቢትወደድ ኣብርሃ፣ ኣብ ሰላም፣ ፍትሕን ልዕልና ሕግን ብዘለዎ፣ ብበደልን ቅርሕንትን ከይተበረዘ ጸብለል ናይ ዘብሎ ኣመለኻኽታ ሰነድ ኣለዎ። ኩልና ደቂ ሰባት ምሕረት ንደሊ ኢና ድማ ይብል። ኩልና ደቂ ሰብ ምሕረት ንደሊ ኢና። ብዓቢኡ ምሕረት ክንህብ እውን ትብዓት የድሊ እዩ። ቆራጽነት የድሊ። ኩሉ ግዜ ግርጭት ኣሎ። ናይ ኣረኣእያ ፍልልይ ኣሎ። ባእሲ እውን ኣሎ። እቲ ዝበለጸ መንገዲ ግን ኣብ ክቢ ጠረጴዛ ኮፍ ኢልካ ብሰላም፣ ብሕጋዊ መንገዲ፣ ብዲሞክራስያዊ ልዝብ ምፍትሑ እዩ። ምእንቲ ሰላምን ምንጋስ ፍትሕን ንስለ ራህዋ ሕብረተሰብን ምኽባር መሰላትን ዝካየዱ ቃልስታት፣ ምግሃስ ናይቶም ክውነኑ ዝድለዩ ጸጋታት ኣብ ዝተረኣየሉ ቦታን ግዜን ኣይተርፉን። ይዓብዩን ይንእሱን፣ ይዕወቱን ይፈሽሉን፣ ይድንጉዩን ይቕልጥፉን ደኣ እምበር፣ ቃልሲ ንምኽባር ሰብኣዊ መሰል ዝበኩር ወይ ተዓቢሱን ተጸቒጡን ዝተርፍ ኣይኮነን። ዓመጻ ክሳብ ዘሎ፣ ኩነታት ክንዲ ዝፈቐዶ መጠን ቃልሲ ድማ ግድን ኣሎ። ይኹን ግን ኩሎም ግህሰታት ሓደ ብዝሕብሩ ቃልሲ ኣይውገዱን። ኩሎም መሰላት ብሓደ ዓይነት ቋንቋ ኣይማልኡን። ዓለምና ንኹሉ ዓይነት መንገድታት ቃልሲ፣ ማለት ሰላማውን ጎነጻውን ቃልስታት ኣተኣናጊዳን ኣብ ደብተር ተመኩሮኣ ሰኒዳን እያ። ካብኡ እናተማህረት፣ ቋንቋ ቃልሳ ኣብ ምምሕያሽ ኣይሰጎመትን ክበሃል ዘይከኣል ኣይኮነን። ቋንቋ ሰላማዊ ቃልሲ ተኸቲልካ መሰላትካ ከተውሕስ ኣብ ዝከኣለሉ ደረጃ እውን ተበጺሑ እዩ። ብሰላማዊ ቃልሲ ዓመጽ ክውገድ፣ ሰብኣዊ መሰል ክሕሎ፣ ልዕልና ሕጊ እውን ክኽበር ዝከኣል ግና፣ እቲ ብጥሕሰት ዝሕተት ኣካል ንቋንቋ ሰላማዊ ቃልሲ ክርዳእን ብእኡ ክረዳዳእን ዓቕምን ድሌትን ምስ ዝህልዎ ጥራይ እዩ። ኣብ ኤርትራ ዘሎ ዓማጽን ደመኛ ህዝብን ዝኾነ ስርዓት፣ ቋንቋ ሰላማዊ ሰልፊ ፍጹም ዘይርድኦ ሰሪ ምዃኑ፣ ንሕቶ ደለይቲ ለውጢ፣ ንጠለብ ምንጋስ ፍትሕን ምኽባር ልዕልና ሕግን ጸማም እዝኒ ብምሃብ፣ ሃገርን ህዝብን ካብ ዝኸበደ ናብ ዝበኣሰ ደረጃ ናብራ ኣንከራርዩ፣ ኣብቲ ዝተሓተ ደረጃ ዘፊቕዎም ኣሎ። እንሆ ጽመትን ሕንጋደን ናይቲ ኣረሜናዊ ስርዓት፣ ህዝቢ ናብ ስቓይ፣ ሃገር ናብ ብርሰት፣ ንሰላማዊ ቃልሲ ድማ ናብ ነድሪ ኣውዲቕዎ ኣሎ። እቲ ካልእ ገጽ ናይዚ ክውንነት ድማ ከምዚ ዝስዕብ እዩ። ኣብዚ እዋን ኣብ ዓዲ ስደቶም ውሉዳቶም ሓቒፎም ናብራኦም ኣማሚቖም ዝነብሩ ዘለዉ ገለ ፈተውቲ ነብሶም፣ ረብሓ ዝዐንዘዞ ዓይንን ልብን ዝወነኑ ልኡኻት፣ ከምኡ እውን ወጽዓ ህዝብን ቃልሲ ኣንጻር ዓመጽትን ምስ ተራ ባእሲ መዛኑ ዘወዳድሩን፣ ህልኾም ካብ ሓርነት ህዝቦም ብዝተዓጻጸፍ ደረጃ ኣግዚፎም ዝርእዩን፣ ነቲ ባዕሎም እውን ዝተመኮርዎ ወጽዓን መርገጽትን ዝረስዑን ዝኸሓዱን ዜጋታት ኣኪብካ፣ ብሽፋን ፈስቲቫል ብዝግበሩ ዳንኬራታት፣ ምስቲ ህሉው ኩነታት ኤርትራን ህዝባን ምኽዋል፣ ገንዘብ ምግሓጥ ኮነ ብሓይሊ ገንዘብ ድላይካ ምግባር ኣብ ኤውሮጳ ዘይከኣል ኮይኑ ኣሎ። ናብራ ህግደፍን ደገፍቱን ኣብ ኤውሮጳን ኣሜሪካን ምስ ዛንታ ሰራቒ ገመል ተመሳሲሉ ኣሎ። ነቶም ባህሊ ኤርትራ ኮነ ምስልን ወግዕን ፈስቲቫል ዘየካትቱ ናይ ቂምታን ህልኽን ጓይላታት ዘአንግዱ ኣደራሻት ብምስጢር ክተሓዙ፣ ብምዩቕ ክሕለዉ፣ ካብኡ ሓሊፎም ድማ መደባቶም ተሰሪዙ ቀንፈዘው ክብሉ ልሙድ ኮይኑ ኣሎ። ነድሪ መንእሰያትን ውህደት ዝተፈላለያ ምንቅስቓሳት ደለይቲ ፍትሕን ኣብ ምድምማጽን ምንባብን ከም ዝበጻሕና ዘርኢ ብዝተዓወተ ደሃይ ልቢ ደላይ ሓቀኛ ፍትሒ ክርስርስ ጀሚሩ ኣሎ። ኣብ ሆላንድ ንዝተፈንጠሐ ዳስ ተኸቲሉ ዝሰዓበ፣ እቲ ኣብ ጀርመን ብሓይሊ ባጀትን ፍርዳዊ መስርሕን ክትከል ዝኸኣለ ዳስ እዩ ነይሩ። እቲ ንኽበኩርን ንኽፈርስን ብዙሕ ጻዕሪ ዝተኻየደሉ ዳስ ህግደፍን ደገፍቱን ግን፣ ካብ ትጽቢት ወጻኢ፣ እንቋዕ እኳ ኣይበኾረ ዘብል ዓወት እዩ ተመዝጊብዎ። እቲ ኣጋጣሚ ካብ ኩሎም ቅድሚ ሕጂ ዝሓለፉ ኣጋጣሚታት ጸብለል ብዝበለ ደረጃ፣ ነቲ ጨቋንን ረጋጽን ኣብ ኤርትራ ዘሎ ስርዓት ልክዑ ሂቡ፣ ምስ ህዝቢ ጀርመን ናይ ምልላይ ዕድል ፈጢሩሉ። ንደለይቲ ፍትሒ ድማ፣ ካብቲ እቲ ውራይ በኺሩ እንተዝነብር፣ ክሕፈስ ይኽእል ካብ ዝነበረ ስምዒት ዓወትን ፍናንን ንላዕሊ፣ ብርኩት ቀውዒ መንእሰያት ደለይቲ ፍትሒ ኮይኑ እዩ ሓሊፉ። እዚ ተመሳሰልቲ መደባት ንዘይምስራዕ እኹል መለበሚ ክኸውን ይኽእል ነይሩ እዩ። እንተኾነ፣ ህግደፍን ደገፍቱን ገና ህልኾም ኣይጸንቀቖን እሞ፣ ካልኦት ተመሳሰልቲ ውራያት ካብ ምውዳብን ምውዕዋዕን ኣይበኾሩን። ስለዚ ኸኣ ኣብ ዝሰዓበት ሰሙን ዝትከል ካልእ ዳስ ኣብ ለንደን ተወጢኑ። ወደብቱ ዕድል ኣይገበሮን። ዳስ ጀርመን ዝምኽንያቱ ፍናን ደለይቲ ፍትሒ ውዑዕ እዩ ነይሩ። መራኸቢ ብዙሃን ኤርትራውያን በቲ ሓደ፣ መራኸቢ ብዙሃን ጀርመን ከኣ በቲ ካልእ፣ ጓይላ ደገፍቲ ህግደፍ ኣብጊሰን ኣመልኪተን ዘተኣናገድኦ መደባት ቃናታቱ ይፈላለ ደኣ እምበር፣ ቴማኡ ከይቀየረ ኣብ ምቕጻል እዩ ነይሩ። እምበኣር፣ ነቲ ዝስዕብ ውጥን ንምብርዓን ተቐማጦ ዓባይ ብሪጣንያ መንእሰያት ደለይቲ ፍትሒ ኣባላት ብርጌድ ንሓመዱ ናብ ሎንደን ውሒዞም። ካልኦት እውን ካብ ካልኦት ሃገራት ኤውሮጳ ኣብቲ ናይ ሓባር ዕማም ኢዶም ንምሕዋስ ናብታ ከተማ ተጓዒዞም። ንነድሪ መንእሰያት ድልውነት ካልኦት ደለይቲ ፍትሒ ኣጎልቢትዎ። ቅናት ኣዴታት ቀጥ ኢሉ ቀጥ ኣቢልዎም። በዚ ኸኣ ምፍራስ ዳስ ህግደፍ ኣብ ለንደን ወፍሪ ኣዴታት ብርጌድ ንሓመዱ ዝብል ስም ተዋሂብዎ። ወፍሪ ኣዴታት ንዳስ ህግደፍ ገና ኣብ ርእሲ ወደብቱ ከሎ ይፍሪስዎ። ብስራት ናይዚ ዓወት ዝተረጋገጸ ኸኣ፣ ሰበ ስልጣናት ህግደፍ ኣብ ዲያስፖራ ኣብ ማሕበራዊ መራኸቢታት ወጺኦም ከዕገርግሩ ምስ ጀመሩ እዩ። ኣዴታት ስደት ኣብ ወፍሪ ኣዴታት ንዜማ ናይተን ኣብ ኤርትራ ኣብ ትሕቲ ምልኪ ብጭቆናን ናፍቖት ደቀንን ዝሰቓያ ዘለዋ ኣዴታት ክደግማ ተሰሚዐን። ክኸይድ'የ በዓቲ በዓቲ ብዘይ ደቀይ ኣይደልን እየ ዓዲ። ድምጺ ናይቶም ሰላማዊ ህይወቶም ከይመርሑ፣ ናብራኦም ከይገብሩ፣ ኣብ ፈቐዶ በረኻታት ኤርትራ ኣብ ዘይውዳእ ውትህድርና ተጸሚዶም ዘለዉ መንእሰያትን ኣቦታትን፣ እህህታ ናይቶም ኣብ ሸላታትን ኮንተይነራትን ተዓጽዮም፣ ጽሩይ ኣየርን ጸሓይ ብርሃንን ተሓሪምዎም ዘለዉ ዜጋታት፣ ብዓውታ ዘቃልሑ መንእሰያት፣ ነቲ ቀይዲ በተኽ ስርዓት ኣብ ኣደራሻት ኤውሮጳ ኣደብ ከትሕዝዎ፣ ከምኡውን ቃልዕ ከውጽእዎ ምርኣይ ብሓቂ ተስፋ ዝህብ እዩ። ምህለላን ቁዘማን ናይታ ፈቐዶ ኣብያተ ጸሎት እናኸደት ጸሎታ ከተዕርግ፣ ንብዓታ ክትጸርግ ዝዓርባን ዝወግሓን ዘሎ ኣደ፣ ብደቂ ኣንስትዮ ዲያስፖራ ክድገም እንከሎ ሞራል ዘስንቕ፣ ሓይሊ እውን ዝህብ እዩ። ኣብ ውሽጢ ኤርትራ ናይ ዘሎ ኣስካሕካሒ ህይወት ደሃይ፣ ምስ ድምጺ ደለይቲ ፍትሒ ኣብ ሓደ ይሰምር ናይ ምህላዉ ሓደ ኣብነትን ኣርኣያን እዩ ምባል እውን ይከኣል እዩ። እታ ብዘይድላያን ብዘይድላዩን ዝወፈረ እሞ፣ ኣብ ግዳም ዝሓደረ ውላድ ዘይብላ፣ ኣብ ዳስ ህግደፍ ተረኺባ ስለ ዘይሳዕስዐት ጥራይ እትሓምም፣ መለኽቲ ዝፈተውዎ ክትፈቱ፣ ንሳቶም ዝተጻልእዎ ድማ ክትጻላእ፣ ምኽንያት ከይሓተተት እትህንደድን ኣብ ዳስ ዓመጽቲ እትቆጻጸን ኣደ፣ ነቲ ከቢድ ሻቕሎት፣ ናፍቖትን ፍርሕን ጸይሩ፣ ኣብ እዝና ዝበጽሐ ደሃይ ናይታ ኣብ ኤርትራ ዘላ ኣደ፣ ልቢ ክሳብ እትኸፍተሉ ዝቕጽል ቃልሲ ድማ እዩ። ደጊም እቲ ሚዛን ተቐይሩ እዩ። ደለይቲ ፍትሒ፣ ዓማጺ ኣለዋ ኣብ ዝተባህለት ቦታ ዝነጥቡ፣ ምስ ጸላኢኦም ፊት ንፊት ዝገጥሙ ደኣ እምበር፣ ከምቲ ኣብዚ እዋን ኣማራጺ ህግደፍን ደገፍቱን ኮይኑ ዘሎ፣ ብሽፍን ጉንብሕ ዝኽየድ ጉዕዞን ዝካየድ ንጥፈትን የብሎምን። ህግደፍ ግን ገና ኣብቶም ክሳብ ድሮ ናይቲ ዕለት ብምስጢር ኣብ ዝተሓዙ ኣደራሻት ውራያት ከእንግድ፣ ብናይ ሓሶት ጸብጻባትን ናይ ፕሮፓጋንዳ መግለጺታትን እዝኒ ደገፍቱ ከደንቁር ኣብ ምድላዋት ተጸሚዱ ኣሎ። እንሆ ኣብ ፈለማ ሰሙን ናይዛ ንኸዳ ዘለና ወርሒ ነሓሰ፣ ኣብ ተመሳሳሊ ዕለታት ኣብ ሰሜን ኣሜሪካን ሽወደንን ሓዊ ብምኡጓድ፣ እንተወሓደ ኣብ ሓዲኤን እኳ ክስሕን እንተኸኣለ፣ ኣብ ምድላው ከም ዝርከብ ይግለጽ ኣሎ። እዚ ዳሳት እዚ ብደለይቲ ፍትሒ ኣስማት ተዋሂብዎ ኣሎ። ናይ ሲያትል ብስም እቶም ኣብ ማእከላይ ባሕሪ ህይወቶም ዝሰኣኑ ዜጋታትና ወፍሪ ላምፔዱሳ ክትስመ ኸላ፣ ናይ ስቶክሆልም ድማ ብስም እቲ ብስርዓት ህግደፍ ምስ ተጨውየ ን22 ዓመታት ሃለዋቱ ዘይፍለጥ ኤርትራዊ ሽወደናዊ ጸሓፍን ጋዜጠኛን ዳዊት ይስሃቅ ክኸውን ድንቂ ሓሳብ ተበጊሱ ኣሎ። እዚ ኣስማት እዚ ርእሱ ዝኸኣለ ኣጽዋር ኣንጻር ዓመጽቲ እዩ። ንኣብነት፣ እቲ ኣብ ሽወደን ተወጢኑ ዘሎ ጓይላ ህግደፍን ደገፍቱን፣ ቦኺሩ ኣይቦኺሩ፣ ዕላማ ደለይቲ ፍትሒ ምዕዋቱ ኣይተርፎን እዩ። ምኽንያቱ፣ ክልቲኡ ውጽኢታት ንተቓለስቲ ዘርብሕ እዩ። እቲ ቀዳማይ፣ ዕላማ እቲ ጓይላ ፈጺሙ ንኸይግበር እዩ። ንሱ ብሕጋዊ መንገዲ እንተዘይተዓዊቱ፣ ብመሰረት እቲ ውጥን፣ ስእሊ ዳዊት ይስሃቅን ዳዊት ኣበይ ኣሎ ዝብል ሕቶን ዝሰፈሮ ማልያ ዝተኸድኑ ኣሽሓት መንእሰያት ናብ ጎደናታት ስቶክሆልም እንተወጺኦምከ? እዚ ርእሱ ዝኸኣለ ዓቢ ታሪኻዊ ፍጻሜ ክኸውን እዩ። እቲ ዝተርፍ እምበኣር፣ መራኸቢ ብዙሃን ሽወደን ነዚ ኣጋጣሚ ብኸመይ ከም ዝገልጽኦ ምጽባይ ጥራይ እዩ። ህግደፍ ነቲ ክስዕብ ዝኽእል ሸፈነ መራኸቢ ብዙሃን ከም ስግኣት ርእዩ፣ ብኣግኡ ነቲ መደብ ኣብ ምስራዝ እንተኣትዩ ኸኣ፣ ብቐንዱ ድላይ ናይቶም ኣዴታቶም ኣብ ዝኸበደ ህይወት እናሃለዋ ዝትከል ጓይላ ዝጽየኑ ዘለዉ ደለይቲ ፍትሒ ተሳኺዑ ማለት እዩ። ህግደፍ ግን ስለምንታይ እዩ ንጉዳይ ናይተን ደሃይ ኣባላት ስድራ ቤተን ስኢነን ንመርድእን ቅባጸትን ከብደን ሓቒፈን ዝጽበያ ዘለዋ ኣሽሓት ስድራ ቤት ወንዚፉ ኣብ ዲያስፖራ መጺኡ ዳንኬራታት እንተዘይተኸልኩ ብምባል ኣብ ጎዱፍ ዘንገርግር ዘሎ? ንምንታይ? ስለምንታይ? ቅድም ቀዳድም ክምለስ ዝግብኦ ሕቶ እዩ። መንእሰይ እምበኣር በርባሪ መልሲ ናይ ኩሎም ሕቶታት እዩ። ሕጂ እውን ኣርሓ ኣይመቕለል፣ ጎበዝ ኣይማህለል። ከምቲ ኣርእስቲ እዚ ትሕዝቶ ዘመላኽቶ ድማ፣ ነገራት ክመሓየሹ እንተኾይኖም ግድን ክቕየሩ ኣለዎም።